ክቡራን ተኸታተልቲ መደብና፣ ከመይ ቀኒኹም? ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ሎሚ ቀዳም ዕለት 14 ጥሪ 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና ንኻልኣይ ናይ ዚ ዓመት እዚ እንሆ ንጅምር። መደብና መደብኩም መደብ ድምፂ ሓርነት ኣብ ኤፍኤን 88 ሜጋሃርትዝ ዝርከብ ኮይኑ ብክልቲኦም ዕላውያን ቋንቋታትና ትግርኛን ዓረብን ዝፍኖ መደቡ እንሆ ይጅምር። ቀጥታ ክትሰምዑና ምስ ትደልዩ ኸ ኣብ www.radioottoota.nu ኣቲኹም ክትሰምዑና ትኽእሉ። ድሕሪ ምፍጻም መደብና ኸኣ ኣብ ዩቱብ ሰቒልና ሓርነት.org ኣቲኹም ክትረኽቡና ከም ትኽእሉ ደጊምና ነዘኻኽር። ብምቕጻል ክቡራን ተኸታተልቲ መደብና ሬድዮኹም ሬድዮና ድምፂ ሓርነት ባጋ በቲ ሰዱልና ዘለኹም ምኽርን ሓበሬታን ነቐፌታን ከምኡ እውን ናይ መእረሚ ከምኡ እውን ምሩጻት ደርፍታት ባህሊ ሃገርና ዘኽብር ልቢ ናይቲ ጅግና ውፁዕ ህዝብና ዝትንክፍ ዜማታት ብምሕራይ ተተሓባበሩና ደጊምና ቀጽልዎ እናበልና ዝበጽሓና ደብዳቤታትኩም ብልቢ ነመስግን። ምሳና ቀጥታ ክትራኸቡ ምስ ተድልዩ ናይ ስቱድዮና ቁፅሪ ስልኪ ኸዓ 031 26 10 90 ካብ ውሽጢ ሃገረ ሽወደን ክኸውን ከሎ ካብ ወጻኢ ምስ ዝኸውን ከዓ 0046 31 26 10 ኢልኩም ክትድውሉ መርሓባ ንብለኩም። ድሕሪ ቁሩብ ደቓይቕ እምበኣር ኣብ ኣርእስቲ ዜና ክንኣቱ ኢና። ግን ቅድሚ ምዝ ኣብኡ ምእታውና ናይ ሎሚ ኣዳለውትን ኣቕረብትን ፀሃይ ቀለታን ባይረ ገበርሉን ብትግርኛ ከምኡ እውን ብቋንቋ ዓረብ ኣምጀድ ያሲንን ማሕሙድ እስማዒል ኢና። ሰናይ ምክትታል ግበረልና። ክቡራን ተኸታተልቲ መደብ እምበኣረይ ኣርእስተ ዜና መርድእ ክንጅምር ኢና። መርድእ ኸዓ ሓውናን ብጻይናን ተጋዳላይ ዶክተር ሃብቴ ተሰማርያም ኣብ ሃገረ ጀርመን ከም ዝዓረፈ ፈሊጥና። ስደት እዩ ዝፈትዎ ህዝበይ፣ ተወፍየ ዝኸፈልኩ ህይወተይ። ንዓ ንዓ ኣሰረይ ሰዓብ ኣይትጥለም መብጽዓይ። ናይ ሓዘን መሪር መግለጺ። ስዉእ ተጋዳላይ ዶክተር ሃብተ ተሰማርያም ብዕለት 13 ጥሪ 2017 ኣብ ሃገረ ጀርመን ብሕማም ምኽንያት ከም ዝዓረፈ ምስ ሰማዕና፣ ብዙሕ ዘሰንበድን ኣሰንቢድናን ሓዚንናን። ስዉእ ዶክተር ሃብተ ተሰማርያም ኣቦ ወንበር ግንባር ሃገራዊ ድሕነት ኤርትራ ኮይኑ ዝነበረ፣ ምሉእ ህይወቱ ምእንቲ ናጽነትን ሓርነትን ህዝቡን ዝተበጀወ ውፉይ ጽኑዕ ተቓላሳይ እዩ ነይሩ። በዚ ኣጋጣሚ እዚ ሰልፊ ዲሞክራሲ ህዝቢ ኤርትራ ንስዉእ መንግስተ ሰማይ፣ ንስድራ ቤቱን ቤተሰቡን መቃልስቱን ድማ እግዚኣብሄር ጽንዓት ይሃቦም፣ ጠሉ ድማ የውርደሎም እናበልና፣ ናይ መሪር ሓዘን ተኻፈልቲ ምዃንና ንገልጽ። መንግስተኣብ ኣስመሮም፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ፣ ዕለት 14 ጥሪ 2017 ዓመተ ምህረት ፈረንጂ። ኣርእስተ ዜና ዕለት 14 ጥሪ 2017 ዓመተ ምህረት ፈረንጂ። ከተማ የትቦሪ ሃገረ ሽወደን፣ ከተማ የትቦሪ ልዕሊ 1757 ቆልዑት ብዘይ ወለዲ ከም ዝተቐበለት ሓቢራ። ሕጂ እውን ውልቀ መላኺ ስርዓት ህግደፍ ራሕሪሖም ወኪል ናቶም ኣብ ኣዲስ ኣበባን ኣብ ጅቡትን ዝመደበሮም ናብ ሕቡራት ሃገራት ኣሜሪካ ዕቑባ ሓቲቶም። መንግስቲ ስፔን ብፍላይ ልዕሊ 80 ስደተኛታት ኤርትራውያን፣ ክልተ ቆልዑትን 12 ደቂ ኣንስትዮን ዝርከብዎም ተቐቢላ። መንግስቲ ኢጣልያ ንዋሕዚ ስደተኛታት ካብ ሊብያ ንምግታእ ናታ ኤምባሲ ኣብ ትሪፖሊ ከፊታ። ሰለስተ ኣባላት ምክልኻል ኤርትራ ካብቲ ስርዓት ኣምሊጦም ምስ ሓንቲ ብረት ኣብ ዶባ ምስ በጽሑ ብጸጥታ ሱዳን ተታሒዞም ናብ እንደገና ንህግደፍ ከም ተረከቡ ተፈሊጡ። እዚ ከምዚ ኢሉ ከሎ፣ 115 ስደተኛታት ከኣ ብናይ ሊብያ ክሰግሩ ዝተፈተኑ ኤርትራውያን ብናይ ሱዳን ጸጥታ ከም ተታሕዙ ተፈሊጦም። ኩነታት ሃገርና እናመረረ እናኸፍአ ንኸይድ ኣሎ። ውሑዳት ላዕለዎት ኣዘዝቲ ሰራዊት ናይ ነጋዶን ኣብ ከተማ ኣስመራ ኣብ ዝተበለጸ ቦታታት ናይ ምጥላዕን ምሸታዊ ምሸታን እናገበሩ ከለዉ፣ ህዝቢ ግን ብሰንኪ መድሃኒትን ሓኻይምን ይሳቐ ኣሎ። መጽናዕቲ ናይ ሕቡራት መንግስታት ዓለም 1.2 ሚልዮን ቆልዑት ኤርትራውያን ይሰቓዩ ከም ዘለዉ ጸብጻቡ ዘርጊሑ። ምረት ናይቲ ግናይ ስርዓት ኣብ ልዕሊ ህዝቢ ዘውርዶ ዘሎ ሓደ ኣብ ቤት ማእሰርቲ ዓዲ ኣበይቶ መርማሪ ዝነበረ ዕሉል ብዙሕ ግህሰት ዝገበረ ብዘይተፈልጡ ኣጓብዝ ኣብ ከተማ ኣስመራ ማይ ተመናይ ከም ተሃርመ ተፈሊጡ። ናይ መወዳእታ ዜና፣ ክልተ ዝምዕብላ ዘለዋ ሃገራት ኢትዮጵያን ጅቡትን መራኸቢ መንገዲ ባቡረን ዛዚመን መገዱ ስርሑ ጀሚሩ። ዜና ብዝርዝር። ጎተንበርግ፣ ዮተቦሪ፣ ሃገረ ሽወደን። ኣብ ከተማ ዮተቦሪ ብዘይ ወለዲ ዝመጹ 1757 ቆልዑት ከም ዘለዎ ሓቢሩ። ንዝርዝሩ ዝኣክልን ሃለዋቶምን ኸኣ 461 ካብዚኦም ቀዋሚ ፍቓድ ከም ዝወሰዱ ክሕብር እንከሎ፣ 1296 ዕቑባ መልሲ ይጽበዩ ኣለዉ። ካብዚኣቶም 625 18 ዓመት ኣብ 2017 ከእኽሉ ክኾኑ ከለዉ፣ እቶም 485 ከኣ 18 ዓመት ማለት ዓቕሚ ኣዳም ኣብ 2018 ከም ዝኣኽሉ እቲ ዜና ደጊሙ ይሕብር። ኣብ ኣዲስ ኣበባን ጅቡትን ዝመደበሮም ክልተ ዲፕሎማሰኛታት ንመንግስቲ ኤርትራ ሕጂ ራሕሪሖሞ። ብ9 ጥሪ ከም ዝተሓበረ፣ ኣብ ኣዲስ ኣበባን ጅቡትን ዝነበሩ ክልተ ዲፕሎማስያን መንግስቲ ኤርትራ ነቲ መንግስቲ መሪሖም ፖለቲካዊ ዕቑባ ከም ዝሓተቱ ምንጭታት ሬድዮ ኤረና ኣብ ሚኒስተር ወጻኢ ጉዳይ ኣረጋጊጾም። እዞም ክልተ ዕሉላት ንፉዓት ወይ ከኣ ነቲ መንግስቲ ወኪሎም ኣብ ጅቡቲ ዝነበረ፣ ንኣብነት፣ ጅቡቲ ዝነበረ ኣምባሳደር መንግስቲ ኤርትራ ኣቶ መሓመድ ስዒድ ማንታይ ኣብታ ሃገር ክወጽእ ድሕሪ ምግዳዱ፣ እቲ ኤምባሲ ብፈጻሚ ጉዳይ ኣቶ ዑመር ሳልሕ እዩ ክእለ ጸኒሑ። ኣብ ጅቡቲ ን10 ዓመት ወጻኢ ጉዳይ ኤርትራ ኮይኑ ዘገልገለ ኣቶ ዑመር ሳልሕ ሰርማዒ፣ ኣብዚ እዋን እዚ ዕቑባ ፖለቲካ ብምሕታት ነቲ ስርዓት ራሕሪሑ ኣብ ጅቡቲ ዝርከብ ኤምባሲ ኤርትራ ዋላ ሓደ ወኪል ከም ዘይብሉ ይፍለጥ። እቲ ምንጭታት ናይ ሬድዮ ኤረና ከም ዝሓበሮ፣ ኣቶ ኣስገዶም ዝተባህለ ቀዳማይ ጸሓፊ ናይ ኣዲስ ኣበባ ዝመደበሩ ቀዋሚ ወኪል መንግስቲ ኤርትራ ኣብ ሕብረት ኣፍሪቃ እውን ተመሳሳሊ መንግስቲ ምርሕራሕ ኣብ ኣሜሪካ ዕቑባ ሓቲቱ ምህላው ከኣ ይጠቅስ። መንግስቲ ህግደፍ ኣብ ኣዲስ ኣበባ ዝነበረ ቤት ጽሕፈት ቀዋሚ ወኪሉ 2011 ዳግመ ዝኸፍቶ ናብ ኣዲስ ኣበባ ካብ ዝለኣኽ ዲፕሎማሰኛታት ነቲ ስርዓት ርሕሪሖም ዝኸዱ ንኻልኣይ ግዜ እዩ። ኣብ ግንበት 2016 እውን ቀዳማይ ጸሓፊ ወኪል መሓመድ እድሪስ ጃውጅ ንመንግስቲ ኤርትራ ብምርሕራሕ ናብ ኢትዮጵያ ከም ዝሓተተ ኣይርሳዕን። ኣብ ኤርትራ ብሰንኪ ዘሎ ደረቱ ዝሓለፎ ምክልኻልን ጭቆናን ዲፕሎማሰኛታት፣ ጋዜጠኛታት፣ ኣብረርቲ ነፈርቲ፣ ፓይሎታት፣ ቴክኒሻንን መምሃራንን ሓኻይምን ተምሃሮን ሓረስቶትን ወተሃደራትን ናይ ስፖርት ተጻወትቲ ናይ ኩሉ ዓይነትን ፖለቲካዊ ዕቑባ ምሕታት ናብ ስደት የምርሑ ከም ዝህለዉ እቲ ብርሰትን ናይቲ ስርዓት ፍሽለትን ከም ዝኾነ ምንጭታት ዝያዳ ይሕብሩ። መንግስቲ እስጳንያ ንመደብ ናይ ሕቡራት ሃገራት ኤውሮጳ ስምምዕ ንምትግባር ኣብ ኩለን ሃገራት ዝተሰለዓለን ቁጽሪ ስደተኛ ምቕባል መሰረት መንግስቲ ስፔን ክልተ ቆልዑትን 12 ደቂ ኣንስትዮን ዝርከብዎም 81 ስደተኛታት ኤርትራውያን ዳግመ ምጥያስ ካብ ዓዲ ጣልያን ንሃገራ ከም ዘእተወት ኣብቲ ዝምልከቶ ቦታ ከም ዝኣተዉ ከማን ምንጭታት ሓቢሮም። እዚ ከምዚ ኢሉ እንከሎ፣ ዋሕዚ ስደተኛታት ንምግታእ ኣብ ሊብያ መንግስቲ ጥልያን ኤምባሲ ከፊታ። ኢጣልያ ከም ኣካል ናይቲ ምስ ሊብያ እተካይዶ ዘላ ዋሕዚ ስደተኛታት ንምግታእ ዝዓለመ ስምምዓት፣ ብ9 ጥሪ ኣትሒዛ ኣብ ትሪፖሊ ኤምባሲ ከም ዝኸፈተት ተሓቢሩ። ኢጣልያ ካብ ሊብያ ኤምባሲ ዝኸፈተቶ እንኮ ምዕራባዊት ሃገር ሓንቲ ንሳ እያ። ሚኒስተር ወጻኢ ጉዳይ ኢጣልያ ማርኮ ማርቲኒ እውን ንተመሳሳሊ ዕላማ ናብ ሊብያ ዑደት ብምክያድ ምስ ዝተፈላለዩ ሰበ ስልጣን ናይቲ መንግስቲ ሊብያ፣ ፕሬሲደንታዊ ባይቶ ዝምራሕ መንግስቲ ሊብያ ተዘራሪቡ። ሰበ ስልጣን ኢጣልያ ብዘይካዚ ምስ ሊብያ ዘካይድዎ ዘለዉ ስምምዓት ምስ ሱዳን እውን ተመሳሳሊ ርክባት የካይድ ከም ዘሎ ይፍለጥ። ብዋሕዚ ስደተኛታት እተማርር ዘላ ኢጣልያ ኣብዛ ዓመት እዚኣ 2016 176,554 ስደተኛታት ብመንገዲ ማእከላይ ባሕሪ ከም ዝመጽዋ እያ ትሕብር። እዚ ከምዚ ኢሉ እንከሎ፣ ኢጣልያ ዕሉል ኣሰጋጋሪ ስደተኛ እዩ ተባሂሉ ብምግባር ብጌጋ ተቐይዳቶ ንዘላ መድሃኔ ተስፋርያም ክትለቆ ጸውዒት ይቐርብ ኣሎ። እቲ ዝገርም፣ መላኺ ስርዓት ህግደፍ እውን ናይ ብሓቂ ኢድ ከም ዘለዎ ዘረጋግጽ፣ እቲ መንግስቲ ጥልያን ኣሲራቶ ዘላ እሱ እቲ ዝድለ ኣይኮነን፣ እቲ ዝድለ ብዝብል ንጹር ናቱ መንነትን ገለን ዝገልጽ ብምውጽኣ፣ እቲ ጉዳይ ናይ ብሓቂ ንዓለም ኣስደሚሙ ከም ዘሎ ይፍለጥ። ፖሊስ ሱዳን ብምስጋር ስደተኛ ዝለዓለ ዝህደን መድሃኔ መርዕድ ዝብሉ ብጌጋ መድሃኔ ተስፋማርያም ዝተባህለ ተራ ኤርትራዊ ኣብ ዝሓለፈ ዓመት ብኢጣልያ ከም ዝተበለ ዘዛረበ ጌና እውን ዝቕጽል ዘሎ ከም ምዃኑ ኸኣ ይፍለጥ። እዚ ምስኪን ስደተኛ ረዳኢ ኣልቦ መንግስትን ንዕኡ ዝሕለቕን ብደይ ምህላው ከኣ ኣብ ምልክት ሕቶ ይኣቱ ኣሎ። ውሑዳት ላዕለዎት ኣዘዝቲ ሰራዊትን ሃብታማት ነጋዶን ኣብ ከቢድ ናይ ቁማር ወልፊ ተጸሚዶም ምሸታዊ ምጥላዕ ከም ዘዘውትሩ ምንጭታት ረድዮ መድረኽ ካብ ውሽጢ ከተማ ኣስመራ ሓቢሩ። ኣብ ኤርትራ ብፍላይ ድማ ገለ ኣዘዝቲ ሰራዊት ኣብ ከቢድ ቁማር ወፍሪ ተጸሚዶም ከም ዘለዉ ከም ዝፍለጥ፣ ህዝቢ ኤርትራ ከምኡ እውን ዳርጋ ኩሎም ኣባላትን ኣዘዝቲ ሓይልታት ላዕለዋይ ክብርን ብኸቢድ ናይ ናብራ ቅልውላው ህዝቢ እናተሳቐየ ዘሎ እዋን፣ ኣዝዮም ውሑዳት ሓለፍቲ ለይቲ ለይቲ ብኣማእታት ኣሽሓት ክቋመሩ ብምርኣይ ክልተ ጫፋት ናይ ኣብ በበይኑ ህይወት ዘሎ ዜጋታት ሃገረ ኤርትራ ንጹር መብርሂ ምዃኑ ከኣ ምንጭታት የረጋግጹ። እቲ ብብልሽውና ጥራሕ ዘይኮነ ተስፋ ብምቑራጽን ብስጭትን ዘመልክት ዳርጋ መዓልታዊ ዝካየድ ዘሎ ናይ ጣላዕ ቁማር ገዚፍ ገንዘብ ከም ዝጸምድ ዝሓበሩ እቶም ምንጭታት፣ ኣብ ቅንያት ሓድሽ ዓመት ንኣብነት ሓደ ጀነራል መራሕ ሰራዊት ወይ ከኣ ጀነራል ዝበሃል ኣብ ሓደ ለይቲ 100,000 ናቕፋ ከም ዝተበልዐ ብንጹር ገሊጾም። ህዝቢ ኤርትራ ኣብ መዓልቲ ክልተ ግዜ ምብላዕ ስኢኑ፣ ኣዴታት ኤርትራ ሰብ ከየለልየን ተጸልማት ተጎልቢበን ይልምናሉ ኣብ ዘለዋ እዋን፣ ከምዚ ዓይነት ብምኻን ብገንዘብ ምጥላዕ ክረአ እንከሎ ዘሕዝን ምዃኑ እቶም ምንጭታት ይሕብሩ። እዚ ከምዚ ኢሉ እንከሎ፣ እቲ ኣውራ ህዝቢ ስእነትን ካልእ መድሃኒትን ሓኻይምን ይሳቐ ምህላው ከኣ ካብ ውሽጢ እቲ ሃገር ዝመጹ ኣሰከፍቲ ሓቀኛ ሓበሬታታት እንደገና ይገልጹ። ሰለስተ ኣባላት ምክልኻል ስርዓት ህግደፍ ዝነበሩ ምስ ሓንቲ ብረት መሊቖም ንሱዳን ክኣትዉ ምስ ፈተኑ ብጸጥታ ሱዳን ተታሒዞም ብሓይሊ ንጸጥታ ናይ መላኺ ስርዓት ህግደፍ ከም ዘረከብዎም እሙናት ምንጪ ናይ ረድዮ መድረኽ ሓቢሮም። እዚ ግናይን ጨካን ተግባራትን መንግስቲ ሱዳን ኣብ ልዕሊ ንጹሃት ሃገራውያን መንእሰያት ዝፍጽሞ ዘሎ ኣብ ፈቕዶ ከተማታት ብምግፋፍ ልዕሊ 1000 ንጹሃት ኤርትራውያን ብስርዓት ብዘይድልየቶም ንስርዓት ህግደፍ ከም ዘረከቦም ኣቐዲምና እውን ሓቢርና ኔርና። ናብ ሊብያ ዝሰግሩ ዝነበሩ ኤርትራውያን ዝርከብዎም 1115 ስደተኛታት እውን ተቐይዶም ኣለዉ። ምስ ጃንጃዊድ ምትእስሳር ዘለዎም ዝገበረሎም ኣዕራብ ሚሊሽያ ሱዳንን ናብ ሊብያ ንምስግጋር ዝወጠኑ ኣሲሮሞም ዝጸንሑ 115 ስደተኛታት ከም ዝሓዙ ይፍለጥ። ንመግለጺ እቲ ጉጅለ ብምጥቃስ ሱዳን ትሪቢዩን ከኣ ሓቢራ። እዞም መብዛሕትኦም ዜጋታት ኢትዮጵያን ኤርትራን ሶማልን ብምዃኖም ዝተሓበሩ ብ8 ጥሪ 2017 ድሕሪ ምትሓዞም ናብ ፖሊስ ሱዳን ከም ዝተረከቡ ከኣ እቲ ምንጪ ይሕብር። ይኹን እምበር፣ እዚ ሱዳን ዋሕዚ ስደተኛ ንምግታእ ኣብ ዶብ ሊብያ ኣፋፊራቶም ዘላ መሌሻ ኣካል ናይቲ ዳርፈር ኣንጻር ጸለምቲ ደቂ ሰባት እቲ ዞባ ዓሌት ናይ ምጽናት ተግባር ከም ዝተፈጸመ ዝኽሰስ ናይ ኣዕራብ ብመሌሻ ጃንጃዊድ ዝተባህለ ዝቐዝፍ ዘሎ ናይ ብሓቂ ከቢድ ከም ምዃኑ ኸኣ ይፍለጥ። ኤርትራ ኣብ 1.2 ሚልዮን ቆልዑት ብዋሕዲ መኣዛ መግቢ ከም ዝሳቐዩ ማዕከን ዜና ሕቡራት ሃገራት ዩኒሴፍ ኣፍሊጡ። እቲ ኣህጉራዊ ትካል ኣብ ዘርግሖ ጸብጻብ ኣብ 2015 ኣትሒዙ ኣብ ኤርትራ ዝተኻየደ ዞባዊ ድርቂ ኤል ኒኖ ን80 ሚእታዊት ካብ ህዝቢ ኤርትራ ዝጸለወ ብምጥቃስ፣ ኣብ ሰለስተ ዞባታት ዝተረኣየ ሽሮኽ ሕማምን ነቲ ካልእ ከም ዘጋደዶ ከኣ ይፍለጥ። መንግስቲ ኤርትራ ሳላ ዝነበረ ጽዑቕ ክራማት ኣብ ዓመት እኹል ምህርቲ ከም ዝሓፈሰ ኣብ ዝገልጸሉ እዋን፣ ዩኒሴፍ ግን ኣስታት ፍርቂ ሚልዮን ቆልዑት ህጻን ናይ መግቢ ረድኤት መኣዛዊ መግብን ከም ዘድልዮም እያ ተመልክት ዘላ። ኤርትራ ሓንቲ ካብተን ትሑት ደረጃ ምዕባለ ድኽነት ዝርከባ ቀዳሞት ሰለስተ ሃገራት ምዃና ሕቡራት ሃገራት ኣብ ዘውፅኦ ዝርዝር ኣቐዲሙ ገሊጹ እዩ። እዚ ከምዚ ኢሉ እንከሎ ከኣ ወኪል ክፍሊ ፖለቲካዊ ጉዳያት ሕቡራት ሃገራት ኣብ ዞባ ቀርኒ ኣፍሪቃ ሚኒስትሪ ሻላ ኮንጎ ብዛዕባ ህልው ኩነታት ኤርትራ ምስ ሰበ ስልጣን ምዝራብ ኣብ ኤርትራ ዘሎ ንምዕዛብን ብሰሉስ 10 ጥሪ ንኣስመራ ከም ዝኣተወ ይፍለጥ። ነዚ ስርዓት ኣስመራ ዋላ እኳ ንገለገለ ጉዳያት ንምሽፋን ገለ ደቂ ህንድን ገለ ደቂ ኩባን ከምኡ ናይ ሃገራት ኣዕራብ ሓኻይም ከእቱ እንተፈተነ መፍትሒ ከም ዘይምዃኑ ከዓ እቲ ህዝቢ እንደገና ኣብ ዓሚቕ ስደት ከም ዘሎ ይፍለጥ። ኣብ ቤት ማእሰርቲ ዓዲ ኣበይቶ ከም መርማሪ እሱራት ኮይኑ ክነጥፍ ዝጸንሐ ተስፋልደት ኣለምሰገድ ዝተባህለ ካፕቴን ዝመዓርጉ ኣብ ድሮ ሓድሽ ዓመት ኣብ ባር ብመንነቶም ዘይተፈልጡ እኩባት መንእሰያት ብከቢድ ተሃሪሙ። ኣብ ቤት ማእሰርቲ ዓዲ ኣበይቶ ከም መርማሪ ኮይኑ ዝነጥፍ ዝጸንሐ ተስፋልደት ኣለምሰገድ ዝተባህለ ኣብ ሓደ ባር ኣብ ማይተባናይ እኩባት መንእሰያት ኣብ ኣፍ ደገ ጸኒሖም ከም ዝቐተልዎ፣ ከም ዝሃረምዎ፣ ተሃሪሙ ናብ ሆስፒታል ሰንበር ተዓቂቡ ከም ዘሎ ምንጭታት ካብ ከተማ ኣስመራ ኣረጋጊጾም። ካፕቴን ተስፋልደት ኣብ ልዕሊ ብዙሓት እሱራት ሰፍ ዘይብል በደል ክፍጽም ዝጸንሐ ኮይኑ፣ ኣብ ማይ ተመናይ ዝርከብ ባር ክዘናጋዕ ድሕሪ ምጽንሑ፣ ኣብ ኣፍ ደገ እቲ ባር ኣድብዮም ብዝጸንሑ እኩባት ሰባት ሃንደበት ተወቒዑ ኣብ ሰንበል ከም ዝርከብ እዩ ዝፍለጥ። ድሕሪ እቲ ፍጻሜ ኣባላት ጸጥታ ህግደፍ ንወናኒ ባር መቑሖም ኣሲሮም ድሕሪ ምውሳድ፣ ኣብቲ ባር ዝነበሩ ብዝሒ ናይ መንእሰያት ዝሰትዩ ዝነበሩ ዝርዝር ኣስማት ብወግዒ ክህብ ተሓቲቱ ከም ዘሎ ከዓ እቲ ጸብጻብ ተወሲኹ ይሕብር። ናይ መወዳእታ ዜና፣ ኢትዮጵያን ጅቡትን ዘራኽብ መንገዲ ተዛዚሙ። ንኢትዮጵያን ጅቡትን ዘራኽብ መንገዲ ሙሉእ ብሙሉእ ተዛዚሙ። እቲ ብቻይናዊ ኩባንያ ክህነጽ ዝጸንሐ ንከተማ ኣዲስ ኣበባን ወደብ ጅቡትን ዘራኽብ 752 ኪሎ ሜትር ዝንውሓቱ መንገዲ ባቡር ኣብ መወዳእታ ዕለት ናይዚ ወርሒ እዚ ናብ ህዝቢ መጓዓዝያ ጽዕነት ካርጎን ኣገልግሎት ክጅምር ትጽቢቱ ገገሩስ ተጀሚሩ። እቲ ብ4.2 ቢልዮን ዶላር ዝወደአ ዝንገረሉ ዘሎ ዘመናዊ ኤሌክትሪክ መንገዲ ባቡር ብ10 ጥሪ ካብ ጅቡቲ ማዕረፍ ባቡር ነገድ ብወግዒ ዝተመረቐሉ ቀዳማይ ሚኒስተር ኢትዮጵያ ፕሬዚደንት ጅቡቲ ዝርከብዎ ሓያሎ ሰበ ስልጣን ክልቲአን ተራኺቦም። 160 ኪሎ ሜትር ኣብ ሰዓት ንህዝባዊ መጓዓዝያ ንካርጎ፣ 120 ኣብ ሰዓት ባቡር ንምሕምባብ ዓቕሚ ዘለዎ ሓዲድ ነቲ ካብ ወደብ ጅቡቲ ናብ ኣዲስ ኣበባ ዝካየድ ዝነበረ ብሳልስቲ ጉዕዞ ብ12 ሰዓት ጥራሕ ክኸውን ከም ምዃኑ ከዓ ይፍለጥ። ክቡራን ተኸታተልቲ መደብና፣ እምበኣረይ ናይ ሎሚ ዜናና ኣብዚ ዛዚምና ኣለና። ካብ ዝቐጺልና እቲ ንቡር ናይ ቀደም ኤርትራዊ ባህልን ክብርን እስኪ ፀሃይቱ በራኺ እንታይ ትብለና ንስማዕ። ክዳነይ ባኑ፣ ከራይከዮ ክዳነይ ባኑ፣ ዓድኻ ዶ ትምኖ? ኣስካርባይ ጎማ ክዳነይ ካኪ፣ ኣስካርባይ ጎማ ክዳነይ ካኪ፣ ዓደይ ክዋጋኣልኪ። ጭራ ነብሪ ናቲ ጭራ ነብሪ፣ እንዳተዛረበ ኩሉ ነብሪ። ጭራ ኣንበሳ፣ ጭራ ኣንበሳ፣ ሃብታም ተዛረባ ኩላ ንሳ። ዓለም ኣይትሕልፋ ቁልቁል ኣፋ፣ ንእሰሎ ከም ሸዊት ሃርፋ። ዳርባይ ጎማ ክዳነይ ካኪ፣ ዳርባይ ጎማ ክዳነይ ካኪ፣ ዓደይ ክዋጋኣኪ። ኣስካርባይ ኮዮ ክዳነይ ባኖ፣ ኣስካርባይ ኮዮ ክዳነይ ባኖ፣ ዓድኻ ደይትምኖ። ጸባ ዓጓይ ሸሓይ ዝሓለቦ፣ ክጭንቀረ ቃፍላይ ዛለሞ፣ ኣይትረኸብ ጸሓይ ዓራርቦ፣ ወድነ ዘይብሉ ይግበር ዓቕሊ፣ መሓዛ ዘይብሉ መጸርጸሪ፣ ዓለም ግደፍ እባ ዓለም ድሪ፣ ወዲ ሰብ ጌርክዮ ኣስተማሰሊ። ዳርባይ ጎማ ክዳነይ ኮዮ፣ ዳርባይ ኮዮ ክዳነይ ባኖ፣ ዓድኻ ደይትምኖ። ክላይ ከምትን ኣታ ክላይ ከምትን፣ ከብድኻ ደይልኳ ዝርግብትን፣ ክትርከብ ክስእን ዘይትፍትን፣ ክትረክብ ክስእን ዘይትፍትን። ዓለም ግናይ ናቲ ዓለም ከንቶ፣ ንመን ከትብል ደሓን እቶ፣ ብላታ ገደፈት ወይ ንእሽቶ። ስካርባይ ጎማ ክዳነይ ካኪ፣ ስካርባይ ጎማ ክዳነይ ካኪ፣ ዓደይ ክዋጋኣኪ። ስምዒ ሰማይ ተመስከሪ ምድሪ፣ እስከ ጸሓይ ይብረቕ ማይ ዛሪ፣ ክርስቶስ ዝበሎ ዘይቀሪ፣ ሎሚ ኣዳም ኢና ጽባሕ ጸጉሪ፣ ተመስገን ንበሎ ንፈጣሪ። ኣቱም ሰብ ቀደመ፣ ሰብ ቀደመ፣ ኣይንጣለም እዝጊ ከይጠለመ፣ ጸላእናኩም ልቢ ምስ ተሳእነ፣ ደለናኩም ሰብ ምስ ተሳእነ። ስካርባይ ጎማ ክዳነይ ካኪ፣ ስካርባይ ጎማ ክዳነይ ካኪ፣ ዓደይ ክዋጋኣኪ። እወ፣ ኣጆኺ ዋዕሮ ጸሃይቱ በራኺ፣ ክንዋጋኣላ ኢና ንዓድና። ንምንታይ ክንዋጋእ ክንብል ከለና ኸኣ ንፍትሒ፣ ማለት ፍትሒ ክንብል ከለና ኸኣ በቲ ምዕቡል መሳርያ ብስኒትን ብዘተን ብእንካን ሃባን ተዘይኮይኑ ውግእ ኔው ኣሎ ውግእ ማለት እዩ። ስለዚ የቐንየልና ሓርበኛ ተቓላሲት ወናም ስነ ጥበባዊት ጸሃይቱ በራኺ። ምኽንያቱ ኣብ ኣፍ ደገ ሓድሽ ዓመት ስለ ዘለና ብኡ መንፈስ ክንቅጽል ስለ ዝመረጽና እዩ መሪጽናልኩም። ሕጂ እምበኣር እነንብበልኩም ኣርእስቲ ኤርትራ፣ ኣብ ኤርትራ ሃገርና ከምዚ ብዜና ክትብሎ ዝውዕል ዝኸፍአ ኸይድ ኣሎ። ደሓር ፕሮፓጋንዳ ኸኣ ከምዚ ንርእየናዮን ዝሰማዕናዮን ሕቶታት ንፕረሲደንት ዶ ቆልቋል ዶ እናበሉ ንሰብ ከዳናግሩ ትርግታ ልቢ ህዝቢ ኤርትራ ክጎድኡ ይቃለሱ ኣለዉ። ሰልፊ ዲሞክራሲ ህዝቢ ኤርትራ ኸኣ ሓደ መልሲ ነቲ ጽሒፍ ኣላ። ኣብ ኤርትራ ደኣ ናይ መላሳይ እምበር ናይ ሓታታይ ዋሕዲ ዶ ኣሎ እዩ ዝብል እስኪ ንስማዕ። ኣብ ኤርትራ ደኣ ናይ መላሳይ እምበር ናይ ሓታታይ ዋሕዲ ዶ ኣሎ እዩ? ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ሓደ ሰብኣይ ኩሉ ግዜ ብዕርቁ ፈረስ እንዳስሓበ ቀቅድሚ ሓላፊኡ ዘኽዞኽ ይብል ነበረ። ነቲ ዕርቃኑ ዝተዓዘቡ ሰባት ከኣ፣ "ስለምንታይ ነዞም ጎይታኻ ዓሪቐ ኣለኹም ክደኑኒ ዘይትብሎም?" ኢሎም ሓተትዎም። ንሱ ተቐቢሉ፣ "ብዛዕባ ዕርቃነይ ዝነግሮም ደኣ ይርእዩኒ ዶ ኣየለውን?" ኢሉ መለሰሎም። ዝብል ዋዛ ምስ ቁም ነገር ኣብ ሕብረተሰብና ዝውቱር ኣበሃህላ እዩ። መሲልኩም እንታይ ኣምጺእኹም እዩ እሞ፣ ኣብዚ ለንቅነ ኣሳሰይቲ ጉጅለ ህግደፍ ኣቶ ኢሳያስ ብምኽንያት ሓድሽ ዓመት ሕቶታት ክምልሱ ስለ ዝኾኑ፣ ሕቶታትኩም ኣቕርቡ ዝብል መተዓሻሸዊ ጎስጓስ ከካይዱ ንዕዘብ ኣለና። ኣብ መበል 26 ዓመት ሕታም ቁጽሪ 107 ጋዜጣ ሓዳስ ኤርትራ ዘሎ ሓበሬታ እኳ ከምኡ ኣይብልን እዩ። እቲ ሕቶታት ኣቕርቡ ዝብል መጸዋዕታ ከምቲ ዋሕለልና ክብላ ጻሕሊ ይዓጥና ዝበሃል ክንፍቶ በሃልቲ ዝመሃዝዎ እዩ ዝመስል። ኣብ መንጎ ህዝብን መንግስትን ዘሎ ዝምድና ምስ ምሕታትን ምምላስን ዝዛመድ እዩ። ህዝቢ ይሓትት፣ መንግስቲ ድማ ይምልስ። እዚ መወዳእታ ዘይብሉ ቀጻሊ መስርሕ ምምሕዳር እዩ። እቲ ምሕታትን ምምላስን ቅልጣፊኡን ዋሕዙን ሓልዩ ብቐጻሊ ዝጓዓዝ መስርሕ ክኸውን እንከሎ፣ ናይቲ ምምሕዳራዊ ጥዕና መለለይ እዩ። ሕቶታት ካብ ህዝቢ እንዳተጸፍጸፈ፣ መልሲ ካብ መንግስቲ ደሃይ ዝሃጥም እንተኾይኑ ከኣ፣ ናይ ዘይጥዑይ ዝምድና ህዝብን መንግስትን ዝምልከት እውን እዩ። ከምዚ ኣብ መንጎ ህዝቢ ኤርትራን ምምሕዳር ህግደፍን ዘሎ ኩነታት፣ እቲ ኣዝዩ ዘገርም ምምሕዳር ህግደፍ ንሕቶታት ህዝቢ ብተደጋጋሚ ምጉሳዩ ዘይኮነስ፣ ሕቶታት ህዝቢ ኤርትራ ከም ዘይፈልጥ ተመሊሱ ካብ ህዝቢ ሕቶታት ክቐርበሉ ክጽውዕ ምምጥጣሩ እዩ። ኣብ ጉዳይ ዲሞክራሲ፣ ህዝባዊ ተሳትፎ ኣብ መንግስቲ፣ ሕገ መንግስቲ፣ ህዝባዊ ምርጫ፣ ህላወ ፖለቲካዊ ብዙሕነት፣ ዲሞክራሲያውን ሰብኣውን መሰል፣ ናጽነትን ምውዳብን፣ ሓሳብካ ምግላጽን ፍትሓውነት፣ ፍርዳዊ መስርሕ፣ ግዱድ ውትህድርና ተሳትፎ፣ ብሕታዊ ጽላት፣ ኣብ ህንጸት ሃገር፣ ጥዑይ ዲፕሎማሲያዊ ዝምድና፣ ዘይዛሪ ዋሕዚ ናብ ስደት ወዘተ ዘሎ ዘይተመለሰ ሕቶታት ምዃኑ ኣይኮነን ዶ ኣብ ቅድሚ ህዝቢ ኤርትራ ኣብ ሕብረተሰብ ዓለም እውን ኣፍልጦ ረኺቡ ኩሉ ዘሎ ኩነታት እዩ። ኣቶ ኢሳያስ ነቲ ሓቀኛ ናይ ህዝብና ሕቶስ ይጽናሕ እሞ ነቲ ናይ ምምሕዳሩ ሜድያ ጋዜጠኛታት ከም ቁርን ኣስሓይታን እንዳፈርሑ ዘቕርብዎ ድራማዊ ሕቶታት ዝህቦ ናይ ኣሽካዕላል መልሲ ንፈልጦ ኢና። ሕጂ ሕብሪ ቀይርካ ከምቲ መርዓዊ ዘይሓዛስ ዓርኪ ሕዛ ዝበሃል መላሲ ከይሓዝካ ሕቶታት ምዕዳም ቅድሚ ኩሉ ኣሽካዕላል ኣብ ርእሲ ህዝቢ እዩ። ኣብ ኤርትራ ናይ መላሳይ እምበር ናይ ሓታታይ ዋሕዲ ከምዘየለ ንጹር ክንሱ፣ ከምዚ ዓይነት ብብድዐን ላግጽን ዝተላዕጠጠ መጸዋዕታ ምቕራብ ህዝቢ ኤርትራ ኣብ ዘየለ ክውንነት ኮን ዶኾን እዚ ሰብኣይ ናይ ህዝቢ መረረ ዝሰምዕ እዝኒ ኣጥርዩ እዩ ዝብል ማሁተቲ ስልቲ ካብ ምፍጣር ሓሊፉ ካልእ ትርጉም ከም ዘይብሉ ምግንዛብ ኣድላይ እዩ። ድሕሪ ሕጂ ኣብ ኤርትራ መራሒ ህግደፍ ተሓቲቱ ካብ ዝህቦ መልሲ ዝፍጠር ኣወንታዊ ለውጢ ከም ዘየለ ካብዚ ዝሓለፈ ተመክሮታት ክንመሃር ይግብኣና። ምኽንያቱ ልቢ ኢሳያስን ጉጅልኡን ንህዝባዊ ሕቶ መልሲ ዘየብቁል ምድረ በዳ ካብ ዝኸውን ነዊሕ ግዜ ስለ ዝነበረ፣ ምናልባት ግና ንሕቶ ህዝቢ ይምልስ ኣረጊት ናይ ሸንኮለል ካሴት ኣሐዲሱ የቕርብ ይኸውን። ከምቲ ናይ 1997 ቅዋም እነተግብረሉ ጥጡሕ ኩነታት ኣይፈጠርናን ክብል ጸኒሑ፣ ደሓር ግና እቲ ሕገ መንግስቲ ሞይቱ እዩ ዝብል ኣቐዲሙ ዝተፈልጠ መርድእ ዝዘርግሐ። ህግደፍ ከምዚ ዓይነት መደናገሪ መጸዋዕታ እንተዘርግሐ፣ ኣብ ቦትኡ ኮይንካ ክትርእዮ እንከለኻ ኣይተጋገየን። ስርሑ እዩ ዝሰርሕ ዘሎ። ካብዚ ወጻኢ ከይንጽበ እውን ንሓንሳብ ብተዘዋዋሪ ንሓንሳብ ድማ ብቐጥታ ነጊሩና እዩ። እዚ ኣቀራርብኡ ህዝቢ ዝበለ እንተበለ ኣበይ ከይበጽሕ ዝብል መልእኽቲ ዘለዎ እዩ። እቲ ራህዋ ናይ ምምጻእ ጉዳይ እምበር ናይ ኢድ ህዝብን ውድባቱን፣ ናይ ኣብ ኢድ ህዝብን ውድባቱን እዩ ዘሎ። ወይ ኣብቲ መደናገሪ ጽርግያ ህግደፍ ምኹዳድ፣ ወይ ድማ ናብ ራህዋ ዝመርሓካ መንገዲ ጽርግያ ምጽራግ ኣብ ኢድ ህግደፍ የለን። ከምቲ ግቡእ ሓደ መንግስቲ ብመንገዲ መራሒኡ ኣቢሉ ኣብዚ እዋንዚ ከምዚ ክገብር እየ ምስ በለ ክጠልም እንከሎ ዝሕተቶ እዩ። ህዝቢ እውን ኣብ ልዕሊኡ እምነት ከም ዘጉደለ ክገልጸሉ ናይ ግድን እዩ። መራሒ ህግደፍ ግና እቲ ከም ዝበልካዮ ኮንካ ምቕራብ እዩ ዘይወሓጠሉ እምበር፣ ቃል ዓጺፍካ ዝምልከተካ ገዲፍካ ኣብ ዘይምልከተካ ምህውታሲ ናተይ ኢሉ ሒዝዎ ዘሎ ኣከያይዳ እዩ። ቅድሚ 3 ዓመታት ከምዚ ለንቅነ ክዛረብ እንከሎ፣ ብዛዕባ መጻኢ ሕርሻዊ ቁጠባ ልምዓት ተሓቲቱ ክምልስ እንከሎ፣ ነቲ ጋዜጠኛ ብዛዕባ እዚ ግብራዊ መልሲ ክህበካ 3 ኣዋርሕ ጥራሕ ተጸበየኒ ክብሎ እንከሎ ይዝከረኩም ዶ? ክሳብ ሕጂ ኸኣ ነዚ ብዝምልከት ንሱ ኣይመለሰን፣ ስለምንታይ ኣብ ቃልካ ዘይጸናዕካ ዝብል ህዝባዊ ደሃይ እውን ኣይተሰምዐን። በዚ ኸኣ እንሆ እቲ ስርዓት ሻዲኑ ንዕቐቱ ኣብ ልዕሊ ህዝቢ ሰማይ ዓሪጉ። ሕቶ ምቕራብን ዘይምቕራብን ናይቲ ሓታቲ መሰል እዩ። ኢሳያስ ንህዝባዊ ሕቶ ልባዊ ቀጥታዊ መልሲ ክህብ ግና ካብ ትጽቢት ወጻኢ እዩ። ምኽንያቱ ናቱ ረብሓ ንህዝባዊ ሕቶ ብምዕባጥ እምበር ብምምላስ ስለ ዘይረጋገጽ። ምናልባት ነቲ ደቂ ልቢ ገርሃ ዘቕርብዎ ሕቶታት ከም ሓደ ኣታዊ ኢንፑት ናይ ስለያዊ ተግባር ክወስዶ ከም ዝኽእል ምግማት ኣብ ቦትኡ እውን እዩ። ናይ ጥፍኣት መሃንድሳቱ ካብዚ ነቒሎም ህዝቢ ዘዕሽወሉ ወይ ድማ ዝቕጽዕሉ ሜላ ክስእሉ ይከኣል እዩ። ካብዚ ሓሊፉ መላሳይ እምበር ሓታታይ ኣብ ዘይውሕደ ሃገር ኤርትራ ሕቶታትኩም ናብ ዲክታቶር ኢሳያስ ለኣኹ ዝብል ነጋሪት ምህራም ናይ ጥዕና እውን ኣይኮነን። ክቡራን ተኸታተልቲ መደብና፣ እምበኣረይ እዚ ዘንበብናዮ ንጹር ብሩህ እዩ። ካብ ኢሳያስ ወይ ካብ ህግደፍ ዝጽበዮ መብርሂ ክህሉ ይክእልን፣ ግን ንመሳርሒ ናታቶም ከምዚ ዝበሎ እዩ። ስለዚ ክቡራን ተኸታተልቲ መደብና፣ እቲ ናይ ትግርኛ መደብና ልክዕ ስለ ዝኣኸለ ቀጥታ ኣብ ናይ ዓረብ ክንኣቱ ኢና። ስለዚ ናይ ትግርኛ መደብና ኣብዚ ዛዚምና ኣለና። ናይ ዓረብ መደብና ክቕጽል እዩ። هنا إذاعة صوت الحرية. أنتم مع إذاعة صوت الحرية مستمعينا الكرام. صوت الحرية بث إذاعي يأتيكم يوم السبت من كل أسبوع في الأوقات من الساعة 1 حتى 2 بتوقيت السويد. إذاعة صوت الحرية على ال FM 88 أو على ال FM.nu. إذاعة صوت الحرية لأحدث الأخبار وتفاصيله وأجمل الأغاني الإريترية البناءة والهادفة. أنتم مع إذاعة صوت الحرية مستمعينا الكرام. الآن سأنتقل بحضراتكم إلى نشرة الأخبار المعدة لهذا اليوم، وسيقرأها الأستاذ محمود. رحيل المناضل الدكتور هبتي تسفاماريام. أعلنت جبهة الإنقاذ الوطني الإريتري عن رحيل قائدها الدكتور هبتي تسفاماريام يوم الخميس. برحيله تفقد الجبهة أهم قادتها الأوفياء. يعتبر الفقيد القائد واحد من أنبل القادة الإريتريين الذين أفنوا زهر شبابهم وخبرات كهولتهم من أجل وطن إريتري حر وديمقراطي. حرنت تشارك رفاقه من مناضلي الثورة الإريترية فقدهم الكبير، وتبعث بخالص التعازي لأسرته الكريمة ولزوجته المناضلة أديام. ولد هبتي في أسمرة في 16 يوليو 1943، ثم انتقل مع أسرته إلى عد خالة، حيث تربى. أكمل تعليمه الثانوي في أسمرة، وانتقل للمعهد الزراعي والبيطري في إثيوبيا في ألمايا كوليج، وبعد ذلك سافر إلى بولندا حيث أكمل تعليمه الجامعي. وبعد ذلك انتقل إلى جامعة برلين حيث حصل على شهادة دكتوراه. التحق مبكرا بالعمل الوطني حيث كان عضوا في حركة تحرير إريتريا. وبعد انتقاله إلى أوروبا واصل نشاطه وكان من مؤسسي اتحاد الطلبة الإريتريين في أوروبا، وأصبح أول رئيس لها. ومنذ بداية الستينيات أصبح عضوا في جبهة التحرير الإريترية. وبعد نيله الدكتوراه التحق بالميدان واختير عضوا في المجلس الثوري في المؤتمر الوطني الثاني الذي عقد في مايو 1975. الدكتور هبتي هو من مؤسسي جمعية الهلال والصليب الأحمر الإريترية مع زميل دربه الدكتور يوسف برهانو، وكان لهما دورا كبيرا في إقناع اليونسكو في فتح مدرسة ثانوية للاجئين الإريتريين بمدينة كسلا الثانوية. وانتقل بعد ذلك للعمل كمسؤول للشؤون الإفريقية في مكتب العلاقات الخارجية للجبهة التحرير الإريترية بدمشق. تنقل الشهيد الدكتور هبتي في مواقع نضالية عديدة، واستشهد وهو رئيسا لجبهة الإنقاذ الوطني الإريترية. الدكتور رجل وطني بكل ما تعني هذه الكلمة من معنى، كما أنه وحدوي ومن القيادات التاريخية لجبهة التحرير الإريترية. الفقيد الدكتور هبتي متزوج من السيدة أديام تخلي، وأب لثلاثة، ابنته ميلين وابنيه سند وسهيل. أما في خبر آخر مستمعينا الكرام، اللاجئون الأفارقة في إسرائيل إذلال واعتقال وترحيل. تزايدت في الأيام الأخيرة التقارير الصحفية والحقوقية حول الظروف المهينة التي يعيشها طالبو اللجوء السياسي في إسرائيل أو المتسللون الأفارقة عبر مصر بحثا عن العمل، خاصة من السودان وإريتريا وإثيوبيا. وتتنوع الظروف المذلة التي يحياها هؤلاء في إسرائيل بين اعتقالهم بمراكز توقيف غير إنسانية أو استغلالهم في مهن لا تتوفر فيها ظروف العمل الآدمي. وذكر إيلان ليور في صحيفة هآرتس أن عدة الآلاف من طالبي اللجوء في إسرائيل يعيشون ظروفا نفسية سيئة، مما يزيد من معاناتهم. وأضاف أن معاناة هؤلاء تبدأ من الهروب الخطير من بلدانهم والذهاب إلى الصحراء الواسعة بسيناء. وخلال كل هذه الرحلة يواجهون ظروفا نفسية قاسية ويشاهدون موت رفاقهم، وفي إسرائيل تبدأ معاناة من نوع جديد. وذكر الكاتب بموقع ANRG روعي عيدان إن أعداد طالبي اللجوء في إسرائيل من إريتريا تتزايد بكثرة، وأن بعضهم يأتون بصورة رسمية من مطار أسمرة، وسرعان ما يختفون في شوارع تل أبيب. وأضاف عيدان إن هناك عدة أسباب للجوء الإريتريين إلى إسرائيل، بينها رفض الخدمة العسكرية في بلادهم ومعارضتهم للنظام الدكتاتوري دون الإعلان عن ذلك لوجود سفارة إريترية قوية وفعالة في تل أبيب. السويد، مالمو. تواصل الصحافة السويدية لليوم الثاني على التوالي اهتمامها بجريمة قتل الشاب الصغير أحمد المرعبي في مالمو يوم الخميس الماضي، ونشرت العديد من التقارير والتصريحات عن كيفية وقوع الجريمة وردود الفعل عليها. وكان الشاب الذي يبلغ من العمر 16 عاما فقط قتل بإطلاق النار عليه في محطة للباصات عندما كان عائدا من التدريب الرياضي. وأكدت الشرطة إن سجل أحمد نظيف ولا يوجد له علاقات بالعصابات ولا سوابق له. وكان عدة مئات من الأشخاص تجمعوا مساء أمس الجمعة بمالمو، وهو المكان الذي قتل فيه أحمد، للتعبير عن غضبهم من الجريمة. وذكرت صحيفة سيدنس فيكان أن شخصين كانا ينتظران أحمد في موقف الباص قبل نزوله منها في الساعة 6:30، وأنهما أطلقا النار عليه أول ما نزل من الباص، لكن الشرطة لم تؤكد أو تنفي هذه المعلومات. ونشر التلفزيون السويدي وكبريات الصحف السويدية لقاء مع معلمي وطلاب ومعارف الشاب القتيل، أكدوا فيها جميعا أنه كان شابا لطيفا مسلما وبعيدا كل البعد عن المشاكل. اختفاء قيادي بارزا بالاتحاد الوطني الإريتري لشباب وطلبة إريتريا. تفيد الأنباء الواردة من العاصمة أسمرة باختفاء القيادي في اتحاد الشبيبة ورئيس تحرير مجلة الشباب أبو بكر عبد الله سايق، وجاء الاختفاء المريب للكاتب المتعاون مع صحيفة إريتريا الحديثة الناطقة باسم الحكومة منذ مطلع يناير الجاري. وكشفت مصادر مقربة منه إلا أنه كان قد حاول تسلل دولة مجاورة في منتصف العام الماضي، إلا أن السلطات الأمنية اكتشفته وعولج الأمر بعد أن تدخل نافذين في الحزب الحاكم. وتشير بعض التكهنات إلى احتمال أن يكون قد تم اختطافه واعتقاله كما تجري العادة في إريتريا، علما بأن أجهزة الأمن غالبا ما تترصد العاملين في الأجهزة الإعلامية وكلها مملوكة للدولة. الجدير بالذكر أن سايق عضو في المجلس المركزي لما يعرف بالاتحاد الوطني لشباب وطلبة إريتريا، ومحررا لتقارير الحكومية والحزبية في الصحيفة الوحيدة بالبلاد، وهو ابن عم القيادي في الحزب يوسف سايق. السويد أيضا، يوتوبوري. أقيل المدير التنفيذي لشركة هيرو النرويجية العملاقة للإسكان اللاجئين هاري ماكانيل لضلوعه في فضيحة تتعلق بإسكان اللاجئين في يوتوبوري استمرت أشهر عدة. وجاء قرار الفصل بعد فترة طويلة من الملاحظات التي أبديت حول عمل الشركة واتصالاتها مع عدد من الجهات، من بينها شخصيات بارزة في بلدية يوتوبوري. وقال الرئيس التنفيذي لشركة هيرو في النرويج ثور بريكا للصحيفة يوتوبوري بوستن: نحن ندخل مرحلة أخرى من عملنا في السويد. وكانت الوحدة الوطنية لمكافحة الفساد قد فتحت تحقيقا حول مزاعم رشوة كل على شكل اتصالات واتفاقات جرت بين عدد من المسؤولين الحكوميين في البلدية مع شركة هيرو في وقت سابق. وتحدثت الصحيفة في وقت سابق من شهر يونيو الماضي عن مسؤولية شخصية في منصب رفيع المستوى في بلدية يوتوبوري، مسؤولة عن استقبال اللاجئين واتفاقها مع الشركة حول عقود سكن تدر على الشركة عشرات ملايين الكورونا في وقت قصير جدا، مقابل امتيازات تحصل عليها، من بينها حصولها على عقد عمل رفيع المستوى في الشركة نفسها. مدير المخابرات السوداني في أسمرة. زار مدير المخابرات والأمن الوطني السوداني الفريق محمد عطا العاصمة الإريترية أسمرة يوم الثلاثاء الماضي في زيارة وصفت بغرض التنسيق التعاون الأمني بين البلدين، خاصة في حوض البحر الأحمر. تأتي الزيارة عقب الانفجار الغامض الذي حدث بالقرب من ميناء بورسودان، ودخول ما يعتقد أنها مجموعات من القاعدة لمنطقة القرن الأفريقي. وقد التقى عطا بالرئيس إسياس أفورقي بغياب ملحوظ للواء أبراهام كاسا مدير وكالة الأمن الوطني الإريتري، ولم يرشح الكثير من أسباب الزيارة وتوقيتها، سوى ما صرح به السفير السوداني المقرب من الرئيس الإريتري من أن الزيارة كانت لهدف التنسيق والتعاون وتسليم الرئيس الإريتري رسالة خطية من نظيره السوداني. تأتي الزيارة بعد سلسلة تحركات إريترية وإثيوبية في منطقة الخليج، علما بأن أسمرة ترتبط باتفاقية أمنية مع نظيرتها الخرطوم منذ مطلع التسعينات. هذا ما كان لدينا مستمعينا الكرام من أخبار، والآن ننتقل بكم إلى فقرة أخرى. Shimoye, shimo, shimoye, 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 shimo. Afrinato mi karre mi shinani ni mi nahai marina mi fanda. Eritrea afozik marto, Eritrea afozik marto, randakito agagi malto. Iwaliyo kugini misho, iwaliyo kugini misho, kuzabali kwa agagisho. Zirama hini ruma zidime, zirama hini ruma zidime, Eritrea kole yo yashe. Eritrea yina. Kula hande asabilo. Eritrea yina. Kula hande asabilo. Kuay bishona yeni mangum zidim tam ninena ne kuindam. Kufailisham. Kuay bishona yeni mangum zidim tam ninena ne kuindam. Kufailisham. Kuay bishona yeni mangum zidim tam ninena ne kuindam. Kubalasham. Haysama ko haysama, ohoye, zaban yem'e ko kamana, ohoye, liheta karmat wa'ina, ohoye, zaban yem'e ko kamana, ohoye, ni dage ilbo oswaite, ohoye, gilal ko guma akhaite, ohoye, ni dage ilbo oswaite, ohoye, rab'a ko guma akhaite, ohoye, kafin hir andakino, ohoye, nuhwane ma'agino, ohoye, ninni barkat linnehlino, ohoye, abde ko dalkino, ohoye. مقالنا لهذا اليوم مستمعينا الكرام، إن لم تستحي فقل ما تشاء، بقلم محمد علي موسى. بعدها. إن لم تستحي فقل ما تشاء. يعلم الجميع الصغير قبل الكبير والرئيس قبل الخفير بأن استمرار اللجوء من إريتريا مرتبط بالأساس بانعدام حكم القانون، وأن أي جهد يسعى حقا لإيقاف ظاهرة اللجوء بشكل جذري عليه دعم مشروع حرية الشعب الإريتري. ومع ذلك نجد الرئيس إسياس أفورقي الذي يحكم إريتريا بغير تفويض شعبي قد بعث في 8 من نوفمبر الماضي برسالة إلى رؤساء الدول الأوروبية يحثهم من خلالها على ضرورة الإسراع لإيقاف ظاهرة اللجوء من إريتريا، داعيا لتكوين مؤسسة خاصة تهتم بتصدي لظاهرة اللجوء ومحاربة شبكات الاتجار بالبشر. ولم يتورع فخامته أن يذكرهم بأهمية تحقيق العدالة والشفافية لدى التعامل مع القضايا الشعوب في موقف أقل ما يقال عنه اللي يستحوا ماتوا. الكل يعلم بالقرائن والأدلة الموضوعية أن استمرار اللجوء من إريتريا مرتبط بالأساس بانعدام حكم القانون، وأن أي جهد يسعى حقا لإيقاف ظاهرة اللجوء من إريتريا بشكل جذري ما عليه إلا دعم مشروع الحريات ودولة القانون في إريتريا. ورغم أن أسباب ومسببات اللجوء واضحة للقاصي والداني، إلا أن الطاغية يسعى لاختلاق وهم بأن الأمم المتحدة في عهد بان كي مون اختارت للشعب الإريتري من دون شعوب كوكب الأرض لتشرده من وطنه. ربما يتعجب البعض كيف يتجرأ إسياس ليقول: "تعالوا لنحاصر سويا ظاهرة اللجوء من إريتريا"، طارحا نظامه كجزء من الحل رغم أنه سبب كل المشاكل. لكن كما يقال، بطل العجب إذا عرف السبب. نعم، يبطل العجب إذا علم أن الحزب الحاكم في إريتريا يسمى الجبهة الشعبية للديمقراطية والعدالة على نقيض مما هو سائد على الأرض والمتمثل في الحكم الفردي المستبد، فالزعيم الأوحد يقول شيئا ويفعل نقيضه تماما. الشعب الإريتري عبر عن رفضه للنظام الدكتاتوري من خلال المحاولات المتكررة للتغيير السلمية منها والعسكرية خلال ربع القرن المنصرم، وكذلك من خلال الفرار الجماعي من بلده التي افتداها بأرواح أبنائه وبناته ليعيش فيها حرا كريما. وبشكل موجز يمكننا أن نورد هنا شذرات من تقارير المنظمات العالمية المستقلة في توصيفها للمشهد الإريتري. فالمجلس العالمي لحقوق الإنسان التابع للأمم المتحدة أوضح مرارا أن الشعب الإريتري يحكم بالخوف لا بالقانون، وحكومته أحد أكبر منتهكي حقوق الإنسان في العالم. وأبان أن ذلك يتم بصورة ممنهجة ويرقى إلى مستوى جرائم ضد الإنسانية. وفي النصف الثاني من العام 2016 أحال مجلس تقرير انتهاكات حقوق الإنسان في إريتريا إلى مجلس الأمن الدولي. أما منظمة الشفافية الدولية أوضحت بدورها في مؤشر الفساد لعام 2016 أن فنلندا وهولندا من الدول الأكثر شفافية في محاربة الفساد، وأن إريتريا في مؤخرة الدول التي يسيطر عليها الفساد السياسي، والذي هو ذروة الفساد لكونه المغيب للدستور والمؤسسات التشريعية والقضائية والحريات. من جانبها ذكرت منظمة مراسلون بلا حدود العالمية بأن إريتريا تحتل بجدارة المرتبة الأخيرة عالميا في انتهاك حرية الإعلام. جاء ذلك في تصنيف المنظمة السنوي للعام 2016 ميلادي، حيث احتلت إريتريا خانة أسوأ بلد في الكون في مجال حرية الإعلام، لأنها ببساطة اغتالت كل الصحافة المستقلة واعتقلت كل الصحفيين المستقلين. هيومن رايتس ووتش أبت إلا وأن تكملة الأنشطة على نظام الطاغية إسياس، فأشارت إلى أن إريتريا التي تقودها حكومة قمعية للغاية تفرض على جميع المواطنين تحت سن ال50 العمل في الخدمة الوطنية أو العسكرية بلا نهاية، وتتجاوز في كثير من الأحيان بسنوات فترة ال18 شهرا التي يسمح بها القانون. وكان من يغادر البلاد وهو في سن التجنيد يعتبر فارا ويواجه السجن في ظروف غالبا ما تكون غير إنسانية، ويواجه العمل القسري والتعذيب. وتعتبر المفوضية السامية لشؤون اللاجئين هذه العقوبة قاسية للغاية وغير متناسبة إلى درجة أنها تشكل اضطهادا وأساسا لمنح حق اللجوء. كذلك منظمة العفو الدولية انضمت لتؤكد ذات الحقائق التي وردت من المنظمات المتعددة، وحددت بجلاء بيت القصيد في الأمر كله بقولها إن استمرار اللجوء من إريتريا مرتبط بالأساس بانعدام حكم القانون وحظر المعارضة والإعلام المستقل وتفشي الاعتقال التعسفي والإخفاء القسري دون تهمة أو محاكمة للآلاف من المختفين قسرا. ورغم استمرار سياسة إطلاق النار بهدف القتل في الحدود، إلا أن إريتريا أكثر الدول التي يفر منها مواطنوها. وقد جاء تقرير مجلس حقوق الإنسان العالمي التابع للأمم المتحدة موثوقا لحالة حقوق الإنسان في إريتريا، وجاء فيه أن الحكومة الإريترية ربما تكون مسؤولة عن ارتكاب جرائم ضد الإنسانية. مستمعينا الكرام، بهذا نكون قد وصلنا إلى ختام برامجنا لهذا اليوم. نشكر لكم حسن المتابعة والاستماع. لا يفوتني أن أقول لكم لا تنسوا الاشتراك في قناتنا على اليوتيوب اللي هي إذاعة صوت الحرية. وفي الختام نستودعكم الله، والسلام عليكم ورحمة الله وبركاته. لكل أسكبر أولاد وقلاقل، لكل أسكبر أولاد وقلاقل.